مبارك استخاتلتي رادي إيروانا لما عنتون قدماتنا كل التوقعات خاتلتنا زي راديو ملبناي ماتو جلس جير تولي تشيرمان ناي بوليتيكا وحالتات إيرترا كوموني يوهانس أسملاش لومون اسماعيل دبايت توعنا يلنا بزعبا كل كنتات زناي تراب ممصو أب وايت هاوس بخمي يصوروني بوليتيكا أب زونا بفلاي إيرترا إثيوبيا نزلو نزبل كون أوشتي تجراي زلو نحن حد سجمات أبت بوليتيكاوي انقساصات منجو دبلتينن كون جيتاچون انتاي تنقطات تمص ወይ ድማ እንታይ ከሳዕበና ተምጽ ኤርትራን ዝብል ከምኡውን ቀጻለውን እዚ ናይ ብርጌድ ንሓመዱ ዝገበሮ ኣኼባ ኣብ ኢትዮጵያ ርክባት ምስ ኣቢ እንታይ ይመስል ብተመክሮኦም ንሽተይ ካብኦም ክንሰሚዕና ማለት እዩ ብጣዕሚ ከመዝግነኩም የቀነለይ ኩላትኩም ኣብዚኣ መጺኹም ዘለኹም ፖለቲካዊ ሓልታት ናይ ኤርትራ ኦፍ ኮርስ ክሰለስቲኹም ኣለኹም ከመይ ቀኒኹም ከመይ ኣለኹም እግዚአብሔር መስገን ንሕና ኣለና ንሕናውን ብወገና ነመስግነካ ነዚ ዕድል ዝዝሃብካና ከምኡውን ንኩሎም ናይ ሬድዮ ኤሬና ሰማዕቲ ነመስገን እዚ ዕድል እዚ ክንረክብ ከለና ከዓ ኣጸቢዕና ኢና ክብ ዝበለ ዋጋ ንህቦ ምክንያቱ ምስ ህዝብና ዘራኽብ ድልድል ስለ ዝኾነ ከምዚ ዝኣመሰለ ብቐጻልነት ከይፍለየና ድማ ብዝጋጣሚ እዚ ንላበወካ أغنيلنا مرحبا اسكي دحان مو نجمر مو مجمرا اسكي زي بوليتيكاوناتكم دنبي خمي خير على زناي بوليتيكا حالكات إيرترا زي بلسكنيشتي عبي بتشحلون عبي تخذ لهم بقى نجمر اوكي زي بوليتيكا حالتات إيرترا عوت وعلى دحري مقبارو أبز حلفة عامة ورحي نهاسي بدحريو حادي مأكلاي مرحنة عيمو كابتي سلسة أكلات نزعومة بشمونتة سران 4 كابوش دماني بتشعة أبالات زعومة فتسان بتصحفة أوعيمو سروحو جمير له سلازي دماني أبناي حزب ملعال أبناي وسعي دبلوماسي سراحات مكياد لأن حد حدو تي أبالات نايزي سلسة أكلات زفالت قلو مدبات سريعو يبلالو من محدارات نايتي فتسان بصحفت زقومه قيمو له سلازي دماني دحان كساتي خيدالو أبرئسيو كالي ناي زاتي مسرحات مس إرتراو لفنتين الديمقراسيا لوتي كايدالو ناي دبلوماسياوي من كسعاسات بحبار مس إرتراوي لفنتين الديمقراسيا ولوتي مس إرتراو هجراو بايتو نديمقراسياوي لوتي حبيرو كسات بناي حبار مدبات بمسرح يركبالو سلازي دحان يسقوم والو حاوي هنس من البات كي قلت الكاخيليو ولا نزناي ترامب ممساون بناي حبار زي أكلات زي حدي ملأخت السدود النيري دحين جميرنا لنا خنبل نقل زي وسخون اليوم كأحواتكو السخوخ اليوم جن نزي إذن لنا كم مأتو بيبس إحنا زي من البات أخو الخون خيل خون بل ودي الله مرحبا حرة صبر إزولة صبو أمو زتري وز اللهم حجي بوليتيكاوي ابن أمريكا لو تزلو ناي بترامب المسألة محدرة of course حدش شو نايكون نعقدكم كرم حجون مسؤولين حدا ترم دقورو سانيتات فريد ولا خابتهم بوليتيشانس دموزوا أمريكا كوتا نينبسو فلسفنا زلو مراحي بتمرتوا بتمكروهم ولا ينخلينا زبالة أجنسكي أو دا نكبر إذا دقورو زلو ترامب أب فورن راح يكونه ويا وصاع حقرتات راح يكونه ولا وشتون ብዙሕ ለውጥታት ገብራሎ ናይ ብዙሕ ባጀታት ካት ናይ ምግባር ገብራሎ ግን ኣባና ከነድህብ ኢና ማለት እዩ ኣብ ኣፍሪቃ ኣብ ስሉስ ዓለም ዘለዎ እውን ኦሮ ጀሚሩ ኣሎ ብዙሕ ነገራት ካብ ናይ ሂውማን ራይትስ ዩናይትድ ኔሽን ወፂኡ ኣሎ ብዙሕ ባጀት ዝሰልዖ ዝነበረ በዓል ኣፍሪቃ ድዩ ንበዓል ገለ ገና ጀሚሩ ኣሎ ካት ክገብር ወይ ክቆርፅ ማለት እዩ ግን ኣብቲ ዝበለፀ ናባና እውን ክገድሰና ብዙሕ ዝኽእል እንታይ ኣሎ እንታይ ክኸውን እዩ ፅልዋ ናይ
ትራምፕ ኣብ ኢትዮጵያን ኤርትራን ዘሎ ስቲል ገና ዘይሓወየ ፀገማት ማለት ዝሪኦ ዘለና እዩ እንታይ ዓይነት መገዲ ክወስድ ኢልኩም ትሓስቡ ባኣ ክንጅምር جواد يهنس كم ناي دبلوماسي كم في نعخا زيادة حساي ملكتيو قلبلت اللي زملاء كأنه من اللي نحن اوكي يعني اللي እንደገና ሓገረዝ ገይርካ ኢልወዩ ኣብዚ ምምፃና ሕጉሳት ኢና ደጋጊምና እውን መፀልና ይቀኒየልና ብዛዕባ እዛ ተላዒላ ዘላ ርእስቲ ብዛዕባ ናይ ትራምፕ ክሳዕ ሕጂ እንታይ ገይሩሎ ጥራሕ ይድፍለጥ እምበር ብድሕሪ ሕጂ እንታይ ክገብር ኢልካ ኣረጋጊፅካ ክዛረበሉ ትኽእል ኩነታት የለን ዝኾነ ክገብር ይኽእል ግን ክሳብ እተን ዝረኣያ ነገራት እንተደኣ ኢልናን ብፍላይ ካብቲ ንዓና ዝትንክፍ ጉዳያት ኣቲና ክንዛረብ እንተኮይና ገለ ካብቶም ኣብቲ ከባቢኡ ዘለው ዓበይቲ ፖለቲሽንስ እንተሪኢና እንተወሓደ ሰለስተ ሰባት ኣለው ዓዊሎም ብዛዕባ ጉዳይ ናይ ኤርትራ ክዛረቡ ጀመሩ ጉዳይ ናይ ኤርትራ ሽግር ናይ ህዝቢ ኤርትራ ኣፀቢቖም ዝፈልጡ ናይ መንግስቲ ኤርትራ ኩነታት ከዓ ፀቢቖም ዘለለዩ ሰባት ኣለው ስለዚ ከዓ ኣቐድም ኣቢሎም ዝተፈላለየ ፅሑፋት ዝተፈላለየ መግለፂታት ክህቡ ስለ ዝፀንሑ እንተወሓደ ኣብ ጎኒ ደንበ ተኣሞ ክኾኑ ድዮም ኣይኮኑን ካልእ ጉዳይ ኮይኑ ግን ሽግር ናይ ህዝቢ ኤርትራ ዝተረድኡን ክፋእ ናይ መንግስቲ ኤርትራን ብክንድኡ ደረጃ ዝተረድኡን እዮም ኢልካ ክዝረብ ዝከኣል መስለኒ ብዝተረፈ ምስቲ ኣብ ከባቢና ክህሉ ዝኽእል ናይ ኣሰላልፋ ሓይልታት ጉዳይ ምስ መን እዩ ሕጂ ክውግን ዝኽእል ከምቲ ኩላትና ንፈልጦ ኣብቲ ቀርኒ ኣፍሪቃ በብመዓልቱ ክውለድ ዝኽእል ሽግራት እናተፈጥረ ይኸይድ ምስ ምህላው ሕጂ ናይ ትራምፕ ናይ ዓይኒ ብለይ ስኒ ብለይ ምውጋን ምስ ሓደ ኮንካ ኣንፃርቲ ሓደ ክረአ እንተደኣ ኮይኑ ኣብቲ ክሳዕ ሕጂ ክረአ ዝፀንሐ ሽግር መሊሱ ተደራራበ ሽግር ከጋጥመና ዝኽእል ምዃኑ ኣፀቢቕካ ትፈርሓሉ ጉዳይ እዩ እንተወሓደ ክሳዕ ሕጂ ግን ብዘይካቲ ኣቐድማ ኣቢሉ ዝነበሮ ፅኑዕ ዝምድና ምስ ግብፂ ካልእ እውን ምስ ባሕሪ ሰጌርካ እውን ምስ ስዑድያ ካልእ እዚ ዝበሃል ዝምድና ኣሎ ኢልካ ትሪእሉ ነገር ኣይኮነን ሕጂ ምስታ ቀድማ ኣቢለ ክብላ ፀናሕኩ እቶም ኣብ ከባቢኡ ዘለዉ ኣፀቢኦም ማለት ዕሙቕ ዝበለ ፍልጠት ብዛዕባ ጉዳይና ስለ ዘለዎም እንተወሓደ ናብኦም ቀሪብካ ሽግርና ዝያዳ ጎሊሑ ክርዳእ ኣብቲ ከባቢኡ ክዝረበሉ ተወሓደ ከም ኣጀንዳ ክዝረበሉን ኣብ ሽግር ናይ ህዝቢ ኤርትራ ክፍታሓሉ ዝኽእል ኩነታት ምፍጣር እውን ተርኦም ኣወንታዊ ተርኦም ክፃወቱ ንምግባር ገለ መእተው ኣሎ ኢልካ ክትዛረብ ትኽእል ኢኻ ግን ዘይሩ ዝኾነ ፍታሕ ክመፅእ ዝኽእል ብናይ ውሽጢ ዓቕምታትና እዩ ኢልና ንካልእ ከይተፀበና ኣብ ውሽጣዊ ዓቕምታትና ኣብ በዓል ቤታዊ ዓቕምታትና ጥራሕ ከነተኩር ስለ ዝግባአና ዝኾነ ካልእ ናይ ደገ ሓይሊ እውን ውሽጣዊ ዓቕምታትካ ርእዩ ዘኽብረካ እምበር ስለ ዝለመንካዮ ናብ እግሩ ስለ ዝወደቕካን ስለ ዘይከውን ብቐዳምነት ክንሪኦ ዝግባአና እቲ ናይ ውሽጢ ዓቕምታትና ከመይ ጌርና ነበርትዕ እሞ እንተደኣ ከምኡ ጌርና እቶም ሽግር ህዝቢ ኤርትራ ብዓንተብኡ ዝተረድኡ ደጊም መተካእታ ክኾኑ ዝኽእሉ ኣለው እዮም ድሕሪ እዚ ስርዓት እዚ ዝኾነ ክፍጠር ዝኽእል ባዶነት የለን ብምባል
ሓገዞም ከበርክቱ ዝኽእሉ ኮይኑ ይስምዓኒ ስለዚ ካብዚ ብምንቃል ኣብ ከባቢና ኣብ ውሽጢ ሃገርና ይኹን ኣብ ከባቢና ዝሓሸ ፍትሕ ምእንቲ ክመፅን እቶም ኣብ ከባቢ ትራምፕ ዘለዉ ከዓ እቲ ዘለዎም ኣፍልጦ ናብ ኣወንታዊ ነገራዊ ሓይሊ መታን ክቕየር ንሕና ብዝተኻእለ መጠን ውሽጥና ከነደልድል ኣለና ዝብል ርእቶ እዩ ዘለኒ ወዲ ኣሎ ከምዚ ሓንቲ ተሳቐዛ ፀናኻ ኣቶ ዮሃንስ እቲ ዝኾነ ስርዓት ናይ ኣሜሪካ ዲ ናይ ተፈላለዩ ዋላ ቢሮጳ እውን ኩሉ ግዜ ክሕግዝዎ ዝኽእሉ ጥሩፍ ዝኾነ ሓይሊ ወይ ኣብቲ ከባቢ ተወዲቡ ክሰርሕ ፀንሐ ገለ ክርእዩ ከሎ እዩ ካብ ሕሉፍ ዝረኣናዮ ማለት እዩ ሪሰንትሊ ዝረኣናዮ እውን ኣብ ናይ ሲርያ ዝነበረ ተንቀሳቐሳይ ውድብ ተሓጊሱ ብቱርኪ ድዩ ብተፈላለዩ ሃገራት ኦፍኮርስ ንክንደይ ዓመታት ገዝኦ ፀንሕ ናይ ሲርያ መራሒ ኣብዚ ውሕድ እዋን ተኣልዩ ኣብ ናይ ደንበ ተቃውሞ ናይ ኤርትራን ግን ከምዚ ክትገልፆ ፀናሕካ ጥርኑፍ ድኾነ ካብቲ ሓደ የለን ከተኣማምኖ ድኽእል ከምዚ ቅድሚ ሕጂ እውን ተገልፀ ወይ ድማ ካብ ተፈላለዩ ኢትዮጵያውያን ፖለቲሻን ተዛረበ ኣብይ ከመይ ጌርካ ስርዓት ኤርትራ ናይ ምዕላይ ዝብል ሕቶ ዝሓተተ እዩ ዝውረ ስጋብ ክንደይ ሓቅነቱ ኣፍልጦ የብልናን ኣብቲ ወጥ ዞባ ግን ጠንቅታት ፀገማት ኣይንደልናን ዝብል መልሳት እዩ ረኪቡ ዝበሃል ካብ ብዙሓት ኣብ ከተጋሩ ዘለዉ ፖለቲሻንስ ዋላ ኣብ ኢትዮጵያ ዘለዉ ሕጂ ናብ ታሕተይ ክምለስ ኣብ ናይ ደንበ ተቃውሞ ናይ ኤርትራ ከዓ ጥርኑፍ ሓይሊ ወይ ድማ ፅባሕ መፅኡ ኣብ ኤርትራ ስርዓት ወይ ድማ ስርዓት ናይ ኤርትራ ኣብ ህዝቡ ፅቡቅ ስለ ዘይገብር ዘሎ ብተፈላለየ ናይ ምልካው ድዩ ወይ ድማ እቲ ብሕጊ ዘይከ ስርዓት ኣሎ ኢሉ ዋላ ሓስቦ ኣሎ ዶ ውድብ እዚ ንሪኦ ዘለና ብዙሓት ውድባት ዋላ መንእሰያት ትሪእዎ ዘለኹም ጥርኑፍ ዝኾነ ይረኣኹም መስለኒ ድሕር ኣሎ ጥርኑፍ ሚካኤል ፅባሕ እውን እንድሕር እቲ ህዝቢ ዝብል ኢኹም ንስኻትኩም ትገልፅዎ ካብ ግዜ ናብ ግዜ ለውጢ ካብ ውሽጢ ድመፅእ እቲ ብደገ ዘሎ ግን ኦፍኮርስ መተሓጋገዚ እዩ ፍናን ወይ ድማ ድተሓጋገዝ ተስፋ ድህብ እዩ ንዝብል ካብ ብዙሓት ካባኻትኩም ከይተረፈ ዝረኸብክዎ ቅድሚ ሕጂ ዝገበሩ ቃለ መሕተት እዩ ኣሎ ዶ ጥርኑፍ ድኾነ ፅባሕ እውን ንምንታይ ስርዓት ኣብ ኤርትራ ዘሎ ድሕር ረኺሙ ዋላ ፅባሕ እውን ነቲ ውሽጢ ዘሎ ክሕግዝ ዝኽእል ጥርኑፍ ኣሎ ዶ ትብሎ ንስኻትኩም ካብታ ናትካ ዘረባ ዝሓትት ዘለኹ ኣቶ ዮሃንስ ብሓናት ክምልእ ተደላ ክምልእ እኽእል anybody can jump in እሞ ኣብዛ ዝሓታ ዘሎ ሚካኤል ኣገዳሲ ነጥቢ እዩ ንሕና እቲ ሃገራዊ ሓይልታት ክጥርነፈሉ ኣለዎ ንብሎ 4 መቆምያታት ነፂርና ኣዊጅና ኣብ ኩሉ ንምጥርናፍ ከዓኒ ንንቀሳቀስ ኣለና ሕጂ ተን 4 መቆምያታት እንብለን ከምቲ ቅድሚ ሕጂ እውን ዝጠቐስናየን ነዚ ምልካዊ ስርዓት እዚ ምውዳእ ሓደ ንዕኡ ብቀዋማዊ ዲሞክራሲያዊ ስርዓት ምትካእ 2 ሳልሳይ ብልኡላውነት ናይ ሃገርና ምእማንን ምክልኻልን 4 ከዓኒ ብሓድነት ናይ ህዝብን መሬትን ኤርትራ ምእማን ሰብኣዊ መሰላት ኩሉ ሰብኣውን ዲሞክራሲያውን መሰላት ናይ ህዝቢ ኤርትራ ምኽባር ኣብ ክል እዚአን መትከላት እዚኣተን ዝኣምኑ ክጥርነፉ ኣለዎም ኢልና ክንንቀሳቐስ ፀኒሕና ነዚ 3 ኣካላት እዚ መቆሚ ዝኾነው ንሱ እዩ በዚ መትከላት እዚ ዝኣምኑ ካልኦት ወፃኢ ካባና ዘለዉ ከም ሃገራዊ ባይቶ ዲሞክራሲያዊ ለውጢ ይኹን ኤርትራዊ ልፍንቲን ዲሞክራሲያዊ ለውጢን ዝርርብ ይካየድ ሓደ ፅላል ንምቋም ወላቲ ሓደ ፅላል ንምቋም እኳ እንተዘይ ኣረጋገፅናዮ ግን ሓቢሩ ዝሰርሕ ሓደ ናይ ዲፕሎማሲ ዓንኬል ፈጢርና ኣለና ስለዚ እዚ ውድባት እዚ ወይ ዚ ኣካላት እዚ ንብዙሓት ውድባት ዝጠርነፈ ስለ ዝኾነ ሕመረት ናይቲ ከቀውም ዘሎ ወይ ከቀውም ዝኽእል ሃገራዊ ሓይሊ ኣለና ክንብል ንኽእል ኢና ብዚ ደረጃ እዚ ተንቀሳቒስና ኣብ ዝሓለፈ ዓመት ኣብ ወርሒ 6 ዕለት 5-6 ኣብ ብራሰልስ ገለ ንጥፈታት ተኻይዱ ነይሩ ዲፕሎማስያዊ ክሳይ ሕጂ እውን
ትራምፕ እዚ ኣካላት እዚ ሓደ መልእኽቲ ሰዲድሉ ኣሎ ናይ ዮሃና መልእኽቲ እዩ ሰዲድሉ ዘሎ ብኡ መሰረት ከዓኒ ምስቶም ክጠቕሶም ዝፀንሐ ሓዊ ዮሃንስ ርክክባት ናይ ምግባር መደባት ድማኒ ኣሎ ማለት እዩ ስለዚ ንኩሉ ዝጥርንፍ እኳ እንተዘይበልና ንኣድማዒ ዝኾነ ኤርትራዊ ሃገራዊ ሓይሊ ክጥርንፍ ዝኽእል ሕመረት ክኸውን ዝኽእል ኣካል ቆይሙሎ ክብል ክእል እየ በዚ መሰረት እዚ ኣብ መገዲ ኣሎ ተበልና ዶ ሓይሽ ካብዚ ኣገላልፃ ኣቶ ገርየ ኣብ መገዲ ኣለና ዶ ተበልኩ ሓይሽ ወላ ካብዛ ዝረኽባ ዘለኹ መልሲ ካባኻ ኣብ ሰዓት እዚ ኩን ድኾነ ጥርኑፍ ድኾነ ወላ ምሳሌ ሕጂ ዓንቶይ ተንኪፈዮ ድኾነ ናይ ደገ ፎረን ክሰርሕ እንድሕር ኮይኑ መብዛሕትኡ ግዜ ምስ ጥቕሚ ይጓዓዝ ኣብቲ ዞና ስርዓት ኤርትራ እንድሕር ጠቕሞ ኮይኑ ትራምፕ ምስ ስርዓት ኤርትራ ክሰርሕ ኣብ ደገ ዘሎ ተቃዋሚ ከዓ ኦፍኮርስ ፈትሐ የለን እቲ ሩኡይ ዝኾነ ንፈልጦ ህዝቢ ኤርትራ ድሓሊ ህዝቢ ኤርትራ ተዘይኮይኑ ናይ ፎረን ናይ ኢትዮጵያ ዲ ናይ ኣሜሪካ ዲ ናይ ማንም ድሓሊ የለን ህዝቢ ኤርትራ ምስኡ ክሰርሕ ዝኽእልካ ምስ ጥቕሚ ተጓዓዘ እዩ እዚ ርኡይ እዩ ካብ ሕሉፍ ምንቅስቃሳት ዝረኣናዮ ማለት እዩ ትራምፕ ከድህብ እንድሕር ኮይኑ ወይ ብዛዕባ ኤርትራ ኣናይ ውድብ ጥርኑፍ ፅባሕ እውን ንህዝቢ ኤርትራ ድሓሊ ወይ ምስኡ ክሰርሕ ዝኽእል ወይ ክራዳእ ድኽእል ወይ ድማ ማይ ድሰተየን ፖለቲካዊ ዕምቆት ዘለዎ ክራዳእ ድኽእል ኣብ ሰዓት እዚ ኣብ መገዲ ኣለና ኣለኹም ዶ ትብሉ ገና ውዱእ ኣይኮነ ዶ ባዕዶ ክድምድማሳ ማለት ክበሃል ይከኣል እዩ ከምዚ ትብሎ ዘለካ እውን ግን እቲ ሕመረት ኣሎ ዝተበገሰ ኣሎ ሓቢሩ ክሰርሕ ይጀመረ ኣሎ ምዕኳኽ ግን የድልዮ ድሓኒ ዋላ ኣብ መንገዲ ኣለና እንተበልካ ከማን ጌጋ ኣይኮነ መርሓባ ኦኬ ፅቡቅ ኣብዚ ቆረብተይ ገለ ኣዲ እንተዳገይረ ኣሎ ሕጂ ኤሪትሪያን ፖለቲካል ፎርስ ኣሎ ሓደ ኣምበረላ ኢና ናይ እንታይ ክትብሎ ባይቶ ኣሎ ብዙሓት እዮም ሓንቲ ኣምበረላ እያ ካብኡን ደገ ዘሎም ዊን ኣሎም ሕጂ ንሕና ካብታ ደገ ዘሎም ንሶም ዝርርብ ኣለና ባይቶን ንሕና እቲ ቻርተር ይኸውን ወይኻ እንታይ ክትብሎ ሕጊ ህንፃ ይኸውን እቲ ንመፃኢ ኤርትራ ወይኻ ትራንዚሽናል ገቨርንመንት ከመይ ክትምራሕ ብህዝቢ ከመይ ገይሩ ይሳተፍ ክንደይ ክትኸውን እቲ ኩሉ መደባት ፍልልይ የብላን ፍልልይ የብልናን ብሓደ ከነመፅእኻ ብሓደ ሓንቲ ኣምብረላ ከነገብር መደብ ነይሩ ማለት ከምኡ ከነበፅሕ ከማን ተፅቢት ኣሎ ኣብ ደገ ዘሎም ሓይልታት ንሳቶም ዘይርብና ኣካድና ብዙሕ ርሕቀት የብልናን ክንብል ንኽእል ኢና ሓው ዮሃንስ ከም ዝበለ ማለት ወይ ንስኻ ከማን ኢልካ ነርካ ኣብ ደገ ማለት ኣብ ዝኾነ ሃገር ቅልውላው ክፍጥር እቶም ዌስተርን ካንትሪስ ኣይፈትውን እዮም ወላ ጎረባብቲ ሃገር ከማን ኣይፈትውን እዮም ቅልውላው ኣብ ሓደ ሃገር እንተዳ ኮይኑ ናብ ካሊእ ክብፅዕ ስለ ዝኾነ ስለዚ ኩሉ ግዜ እቲ ናይ ፖለቲካዊ ጉዳይ እንታይ እዩ ንሕና ሕጂ ካባቱም ማለት ገለ ተስሪሕ ወይ መግለፂ ገለ ከይወፅት እሞ ናይ ትራምፕ ምምሕዳር ከምዚ ሓሲቡ ኣሎ ክንብል ማለት ኣይንኽእልና ወይኻ ተኽእልና ኣብኡ መልሲ ክንህብ ካብቲ ዮሃንስ ዝበላ ካብኡ ንላዕሊ ዝወሃብ መልሲ የለን ማለት እዩ ግን እቲ ቅልውላው ክፍጥር ኣይደልዩን እዮም ንሳቶም ንሕና ግን ብሓደ ዘምፀና ወይኻ በዲል ብትግርኛ እንታይ ዝበሃል እዚ ስርዓት በዲል እዚ ስርዓት መተካታ ክኸውን ዝኽእል ሓይሊ بمدبات يخون بشارتر يخون ببروجرام يخون نمسا إريترا مس جروبا بتاعت زجبر زمدنا يخون قالوا إنا نبل مرحبا طبعا تبغى أنا حره يغني لي أبتا خليتي ديسجرا كنا تعرف فورس إن ترامب كم تقول لكم اليوم زي رأي نتاعي وساني تتوصل مستقبل الجواز دي وكل زي كل تسام سرهم يوم تقولون رياض أنا وشتي أمريكا هترفع أيكون أنا
ፎረን ዝወስዶ ወይ ድማ ወፃኢ ሃገራት ዝወስዶ ውሳኔታት እዚ ኩነታት ኣብ ትግራይ ዘሎ ክንሰግር ኣብ ትግራይ ዘሎ ኣብ ነንሕዶም ምስናይ ክልቲኦም ኣብ ሓደ ውድብ ዝነበሩ ትማሊ ኣብ መንጎ ናይ ግዜያዊ ምሕደራ ናይ ጌታቸውን ከምኡውን ደብረፅዮን ናይ ህወሓት እዚ ዝሰምዖ ዘለና ኩነታት ስጋብ ምክፍፋልን ናይ ጌታቸው ምስ ናይ ኣብይ ምፅጋዕን ከምኡውን ናይ ደብረፅዮን ድማ ምስ ናይ ስርዓት ኤርትራ ምፅጋዕ ንዝብል ዝረብ ዘረባታት ኣሎ ዕላው እኳ ይኹን ቅድሚኡ ግን እቲ ኣብ ነንሕዶም ሓድነት ዘይምህላው እንታይ ፈጥረልና ኣብ ኤርትራ እስኪ መንኮብ ክጅምር anybody can jump in أنا أجمر الآن. Okay, go ahead. መቸስቲ ንሪኦ ዘለና ኩነታት ብጣዕሚ ዝሕዝን እዩ ማለት ድሕሪ እዚ ኩሉ ንዓለም ሙሉእ ዘስደመመ ሕማቅ ተረኽቦ ኣብ ውሽጢ ትግራይ እንደገና ብደቁ ከዓ ኣብ ከምዚ ዝኣመሰለ ሸንኮለል ክኣቱ ፅቡቅ ኣይኮነን ድሕሪ እዚ ኩሉ ስቃይ እቶም ካብ ስቃይ ዝወፁ መራሕቱ ናብ ዝሓሸ ሰላምን ቅሳነትን ከሰጋግሮ ዝግባእ ነይሩ ግን ከዓ እቲ ናይ ህዝቢ ሽግራት ሸለል ብምባል ኣብ ናይ ገዛእ ርእሶም ናይ መንመርሐ ዓይነት ውድድራት ተኣትዮም ስቃይ ናይ ህዝቦም ከናውሑ ክትርኢ ከለካ ብጣዕሚ ሕማቅ እዩ ብጣዕሚ ሕማቅ እዩ እቲ ፅቡቅ ኣቀዲሙ ዝተተኸለ እንተወሓደ ንእሽቶይ ናይ ብሰላም ወፂኻ ብሰላም ናይ ምምላስ ድላይካ ተዛሪብካ በትሪ ክሳዕ ዘየልዓልካስ ክትነቃቀፍ ክሳብ ዝለዓለ ደረጃ ውሽጥኻን ውሻጥኻን ተማራሚካ ክሳዕ እውን ተዘላሊፍ ብሰላም ገዝኻ ክትምለሰሉ ትኽእል ኩነታት ተፈጢሩ ዝፀንሐ ባይታ ከዓ ተድንቆ እምበር በቲ ሕጂ ኣብ መንጎኦም ተፈጢሩ ዘሎ ኩነታት ኣብ ካልእ ዓዲ ነይሩ እንተዝኾን ምናልባት ቀደም ብባተር ጥራሕ ዘይኮነስ እንከላይ ብፀያይቱ ምተዋድኡ ነይሮም ኮይኑ ስማዓኒ ግን ከዓ እዚ ናይ ሰላማዊ መድረኽ ናይ ምፍጣር ባህሊ ኣጥርዮሞ ዘሎ ባህሊ ብጣዕሚ ይደሐጉሰካ እቲ ህዝቢ ከዓ በቃ ከይፈርሐ مباركستا عنديتا خاليتي حتو اند دحب كلها تخناتات اب وشت تግራይ ዘሎ ክልል ትግራይ መሪሕነት ናይ ጌታቸው ናይ ክልል ትግራይ ማለት እዩ ከምኡ ናይ ደብረፅዮን ናይ ህወሓት ፕሬዝደንት ዘሎ ኣብ ውሽጦም ተፈጢሩ ዘሎ ኮታ ነዊሕ ገይሩሎ እዚ ግጭት እዚ ኣብዚ ካ ዲቪዥን ሪናዮ እቲ ዲቪዥን ካ እንታይ ትፍልልያት ገሊኦም ናብ ጌታቸው ናብ ካኖፍ ናይቲ ናይ ፌደራል መንግስቲ ምስ ናይ ፕራይም ሚኒስተር አብይ ፀግዒ ከምኡውን ደብረፅዮን ቁርት ላይ ከም ዝስማዕ ምስ ናይ ስርዓት ኤርትራ ዝምባለታት ይሕድር ኣሎ እዚ ብሓፈሽኡ ከመይ ፀልወና ንኤርትራውያን ንህዝቢ ትግራይውን ብሓፈሽኡ ንስኻትኩም ኣፍልጦለኩም ናበይ ክኸይድ ንዝብል እያ ተሕቶሞ እስከ ናባኹም በይን ክጅምር ዮሃንስ ዝቕፅል ዶ መን ሕሸኩም ኣራይ ኣነ ክቐፅል ኣብኣ መርሓባ መቸስ ኣብዚ ሕጂ ዝረአ ዘሎ ምክፋል ናይ መራሕቲ ትግራይ ብጣዕሚ ይድሕዝነካ ንረብሓ ናይቲ ህዝቦም ስለ ዘይኮነ ብቐዳምነት ንህዝቦም ከገልግሉ ኢሎም እዮም መራሕቲ ኮይኖም ደለው ስለዚ እዚ ናይ ሕጂ ምክፍፋሎም ንህዝቦም ጠቅም ደይጠቅምን እንተልካስ ዝጎድእ እምበር ዝጠቅም ኣይኮነን ኢልካ ክድምድም ዝፅግም ነገር ኣይኮነን ካብ ኩሉ ከዓ ወዮ ደኣ
عويلنا خنزاربلو نخلينا مبزحتو بحميتها زخيد انتدي كوينو بيشبوت نحنا نفولت نجر كانت زي اللي قد كاتي متففالهم طرح كي أكل أبتن كل التهاجرات زمر حزلو أكلات فرقهم نسمين قط فرقهم كأنو دو قصهم زق عمتو مهلاومي إذا خسع كندينا يا سجاي كخون خيل انتلكا أوشتي حزب تجري طرح كوجان في زخيل شجر زي كونس من كل عينة خبابي ون بعبي وكل بعض زخيل حدقات تسكيمو كمس زخيل مغني مغنياتو خسع كندزي ننوح وان شجراتهم كفتحوا زي مخالهم كل حدا بدحريوس زعمنو قال حيل اللو مالتي اتي زعمنو حيلي بازي بهزبهم زقبر زلو تسعنتات تداخم الله زي كيلو كالتفون كاب حدنات كل قديفهم ما انت هزبهم بحدنات كاتون تزي كيلوم وشت حزب تግራይ ጥራሕ ዘይኮነስ እንኮላይ ንኸባቢና በዓሉ ታኽፀሉ ዝኽእል ኩነታት ከጋጥም ክእል እዩ ዝብል እምነት እዩ ዘለኒ እቲ ክሳዕ ሕጂ ዝረኣናዮ ፅቡቅ ከም ደላዮም ናይ ልቦም እንዳተዛረቡ እንዳተነዓቐፉን ብሰላም ገዞም መለሱሉ ስለዚ ከዓ ይተቓተሉ ምስ ካልኦት ተመክሮታት ናይ ከባቢና ክረአ እንተኮይኑ ምናልባት ቀደም ተዋዲኦም መሃልዎ ነይሩ ግን ኣቐዲሙ ዝተዘርአ ንእሽተይ እውን ትኹን ባህሊ ናይ ዲሞክራሲያዊ ምይይጥ ስለ ዝፀንሐት እዚኣ ጠቒማቶም ብክንድኡ ደረጃ እንዳተፃልኡን ሕድሕዶም እንዳተዓማመዩን ከለዉ ግን ብሰላም ወፂኦም ብሰላም ንገዝኦም መለሱሉ ካብዚ ካብቲ ሕማቅ ኩነታት እዛ ፅብቕቲ ነገር ክንመሃራ ዘለና እውን ኮይኑ ስማዓኒ ንሕና ዝኾነ ፍልሊ ሃሉኻ ክንድቲ ዝዓበየ ይዕበት ፍልልያትካ ኣብ ዙርያ ጠረጴዛ ኮንካ ጥራሕ ክፍታሕ ኣብ ዙርያ ጠረጴዛ ክትመፅእ እንተዘይክኢልካ እውን ፍልልያትካ ሒዝካ ከይተቓተልካ ገዛኻ ምምላስ ዝብል ነገር ኩላትና ክንመሃረሉ ዘለና ኮይኑ ስማዓኒ ብዝተረፈ እቲ በዓል ጌታቸው ንዓብይ ገፆም ይጥምቱ በዓል ደብረፅዮን ከዓ ንኢሳያስ ገፆም ይጥምቱ ዝብል ነገር መቸስ ሓቂ እንተኮይኑ ኢልና ክንዛረብ ንኽእል እምበር ብጭቡጥ እወ ኢልና ሚእቲ ካብ ሚእቲ ተኣማሚና ንዛረበሉ ክኸውን ኣይክእልን እዚኦም ክልቲኦም ዓብይ ይኹኑ ዋላ ኢሳያስ ኣብ ዝሓለፈ ሓፂር ዓመታት ብናቶም ትእዛዝ ኣብ ውሽጢ ትግራይ እንታይ ዓይነት ሕማቅ ተግባራት ከም ዝተፈፀመ እቲ ኩላትና ንፈልጦ እዩ ዓለም ከዓ ዝፈልጦ እዩ ማለት እዩ ስለዚ እንታይ ንምርካብ እዩ ቅድሚ ናብ ኢሳያስን ናብ ኣብይ ኣሕመድን ምቁማቶም ናይ ውሽጢ ሓድነቶም ከጠንክሩ ከደልድሉ ዶኣም በይመሓሸን ዝብል ነገር በቃ ሕልሚ ኮይኑ እዩ ድስማዓካ እንታይ ክረኽቡ እዮም ገሊኦም ንሰሜን ገሊኦም ንደቡብ ዘብዘብ ዝብሉ ዘለዉ ቀዳማይ ዕማሞም ሕድሕድ ዘተታት ኣጠናኺሮም ሓድነቶም ኣረጋጊፆም ህዝቦም ካብዚ ሕጂ ዘሎ ሽግር ከድሕኑ ዶ ክኸውን ኣንበይ ምተገበአን ተቐዳማይ ዕላማ ኢልካ ንምእማን እውን ዘሸግረካ ኩነታት እዩ ደሎ ግን ኣነ ክሳብ ሕጂ ተስፋ ዘይቆረፅኩሉ ብተፅዕኖ ናይ ህዝብን ካልኦት ብዙሓት ኣብ ደገ ክህሉ ዝኽእሉ ደቂ ትግራይን እዚ ክልተ ዘይተዓረቕ ዝመስል ዘሎ ኩነታት ተዓሪቑስ ምስለ ድሕነት ናይቲ ህዝቢ ኣብ ውሽጢ ሓፂር ግዜ ብሰላም ክፍትሓሉ ዝኽእል ዕድል ኣይተዓፅወን ዝብል ተስፋታት እዩ ዘለኒ ካብኡ ተረፈ ግን እንተደኣ ሓንሳእ ክትኮስ ኮይኑ እቲ ኩነታት ንውሽጢ ትግራይ ጥራሕ ዘይኮነስ እንኮላይ ንኸባቢና በዓሉታ ክፀሉ ዝኽእል ኮይኑ ስማዕኒ
كابتنات كاملسي انت حتىكم دلي I think سرعات في كورس تግራይ ዘሎ بحوارቱ ويانا ግዛት 27 ዓመት ዝነበሩ ኢትዮጵያ ክገዝእ ከሎ ናይ 27 ዓመት እቲ ብዲሞክራቲክሊ ብዝኸኣለ እቲ ኮንስቲቱሽን ዓንዲ ሕጊ ወይ ድማ ኮንስቲቱሽን ናይ ኢትዮጵያ ገይሩ ምስ ብዙሓት ብሄራት ናይ ኢትዮጵያ እዩ ገዚእዎ ማይኖሪቲ ሕብረተሰብ እዩ ትግራይ ንሕርኢ ኢና ኣብዚ ማለት እዩ ሕጂ ናብ ታሕተይ ክምለስ ናይ ብሓቂ ዶ እቲ ቀንዲ ሕብሩ ተራእዩ ሕጂ ዶ ትብልዎ ስርዓት ትግራይ ብሓፈሽ ህወሓት ደሚርካ ናይ ጌታቸው ጀሚርካ ንምንታይ ውሽጢ ኢትዮጵያ ክገዝእ ከሎ ከም ማይኖሪቲ ስለ ዝነበረ እቲ ኮንስቲቱሽን እቲ ሕጊ ተጠቂሙ ክመርሖን 27 ፀኒሑ እዩ ኣብ ገለገለ እውን እቲ ናይ ምልካዊ ካይዳት ርእይዎ እዩ 27 ዓመት ኣብ ፓወር ኣይፀንሕና ኢኻ ሓደ ማይኖሪቲ ዝኾነ ክልል ንነዊሕ እዋን ክገዝእ ኣይክእል እዩ ሪያሊቲ ብሓቂ ተሪእና ዋላ እቲ ኤሌክሽን ዝግበር ነበረ ኣብ ኢትዮጵያ እውን ኣሩም ዝተጋግየ ብ99 ኣብ ሓደ ተመሪፅካ ክትከይድ it's impossible ተሓተይ እንታይ እያ መብዛሕትኡ ሰብ ኣብ ብነብሱ ክመሓዳደር ብዝጀመረ እቲ ቀንዲ ሕብሩ ክረአ ዝጅምር ኣብ ኤርትራ ርኢናዮ ህዝባዊ ግንባር ነፃ ኣውፂዋ ምስ ተጋድሎ ሓርነት ኤርትራ ኮይኑ እቲ ቃልሲ ክጅመሩ ገዝኡ ካብኣትኩም ምስሓት ኣይኮነን ድሕሪ 93 ረፈረንደም እውን ርኢናዮ እታ ኮንስቲቱሽን ተራእያ ክትግበር ኣይከኣለትን ዛሕራያ እንታይ ትኾን ኣላ ብኣውቶሪታርያን ብውልቀ ምርሕነት ትኸይድ ኣላ ኤርትራ ማለት እዩ እዚ ግን ኤርትራ ንእሽተይ ሃገር ስለ ዝኾነት ኣብ ትግራይ ከዓ ኣማፃፅኡ ሓደ እዩ ተቓልሲ ክልተጋጊና ክመርሕ ከሎ ን27 ዓመት ብምምላእ ኢትዮጵያ መሪሕዋ እቲ ትሩ ከለር ሕጂ ኣብ ትግራይ ተራእዩ ነብሱ ክመሓደር ከሎስ ዋላሲ ዲሞክራቲክሊ ኣካይዳ ነይርዎ ህወሓት ኢልኩም ተሓስቡ ብሓፈሽ እውን ወያነ ካብዚ ዝርእዎ ዘለኹም ሕጂ ኣነ ክርእዮ ከለኹ ማዕዶ ገለገለ እንታይ ይብሉኒ ኣብ ቃልሲ ዝነበሩ ኣብ ቃልሲ ወታደር ኮንካ ምፅኢኻ ናፃነት መብዛሕትኡ ግዜ ኣብ ርኡይ ዝበዝሐ ትሪኦ ኣብ ውልቀ ምልክነት እዩ ዝኸይድ እዚ ተራእዩ ዶ ብትግራይ ኢልኩም ተሓስቡ ዝሓተይ ተረዲኣትኩም ኣላ ወይ ድማ ትሩ ከለር ብሩህቲ ንፁር ዝኾነ ሕብሪ ናይ ኣመራርሓ ትግራይ ተራእዩ ዶ ሕጂ ኣብ ነብሶም ብደብሶም ክመሓደሩ ከለዉ اوكي رياكلكم تحتي بصوتي وما تقصلوا انا قلت بالاب مجمريا ثانك يو عمر انت بالكواني حجتي 27 عمت هودك كمرح خلو وياني مالت باور نيرو تا مرحنت أبا بريتوناتي صبو مالت كستاي مسيو نيرو تي كونستيتشن ديمقراسي نفسها من محدار أبيتوبيا زينبري أبتا كباب زينبري بزوح مال المسجد نكالوتها أبنت كخون زخيل سيستميو مسيو نيرو شعو جين استراتيجيكلي وياني تجاجيو موزبلا قداي نيرو نسنتايو بتيغراي اب اثيوبيا كله كتري خلخا كابتوم ماينوريتيو ماينوريتي كتخون خلخا نسخا مستومن عاخز مسلو ماينوريتي حيلكا ابتا سرعاتها ابتا منقستي الشاركة مالت شركنتها تيخا مساتهم عبيز مدنن استراتيجيك اللي كتسرح خلخا يخا تحيل حجي وياي ابا تقاقيو ميزبل حجينا بنتني عفار صومال قنبلي كالوت بزحات مالتي توناناشتو بهرات نسهم أقروا يزبهل وماينوريتي كتبعو مالت بقعات يكونكم من مالت أبتي عبي ودي بكتمزو تباهيلو مس أمحران ورمون مس دبوب ويتي هودك كستاي عبي بارتخوينو يقا زمرح مراحي بارتخوينو زمرح نيرو إتيومها كله بارتكاباتهم إثيوبيا نحنا كان مرحلة نمبر نمنتا تيجراي ماينورتي مرحونا بتبل رديتين منزل لهم يوم عجت الشجر كمسو خلو ويخايتي ويجيك مسمسه
እቶም ንትግራይ ከዘሪኡ ወይ ኸ ኣይፋለን ክብሉ ዝግብኦም ማለት ወፂኦም ፀኒሖም ካብኡ ዝብልዋ ቦታ ኣይፀንሖምን እዚኣ ኸ ናይ ስትራቴጂክሊ ጌጋ እያ ነይራ እየ ዝብል ካልኣይቲ እንታይ ክወስኽ ደልየ ኩሉ ግዜ ኣብ ምርሕድነት ዝፀንሐ ስርዓት ወይ ፓርቲ ክውድቕ ከሎ ማለት እቲ ኣብቲ ውጊ ማለት ዮሃንስ ከም ዝበለ ብዙሕ ጉዳት ወሪዱ እዩ ኣብ ትግራይ ኣብ ዓፋር ካብኡ ማለት ዘይፈለ ጉዳት ወሪዱ እዩ ምን እንታይ ኣብየ ከም ዝገበረ ከምኡታታይ ብዙሕ ክናትውን ኢና እቲ ሩሊንግ ፓርቲ ክውድቕ ከሎ ኩሉ ግዜ ኣብ ዓለም ሽዑ እዩ እቲ ፋሕፋሕ ዝኣቱን ኣብ ውሽጢ ተሓቢኡ ዝነበረ ሽግራት ዝወፅን ምፍልላይ ይመፅእ ምብትታን ዝመፅእ ንሱ እዩ ሕጂ ንሪኦ ዘለና እቲ ኖርማል ፓወር ዝነበረ ፓርቲ ክውድቕ ከሎ ዝረአየ ነገራት ጥራይ ኢና ንሪኦ ዘለና እምበር ካብኡ ዝፍለ ኣይኮነን ሕጂ ምስቲ ናይ ኤርትራ ጎረባብቲ ዝፅለወና ጉዳያት ብዙሕ ኣሎ ናይ ትግራይ ካታታ ዝፅለወና እዩ ኣብ ሱዳን ዝግበር ዘሎ ውግን ሄልከቴን እቲ ዓቢ ማለት ሓያል ገይሩ ኣሎ ሕጂ እቲ ውጊ ኣብ ሱዳን ንሱኻ ካታታ ማለት ዝፅለዋ ኣሎ ካብ ኩሉ ግን ኣብ ውሽጡም ኣቲና ከነዛረብ ከይኾንና ሓፈሻዊ እቲ ጉዳይ ከምኡ ይመስለኒ ሱዳን ትግራይ ኢትዮጵያ ብፍላይ ኸ ትግራይ ዓፋር ጅቡቲ የመን ኣብዚ ዝኸውን ሕጂ ኣብቲ ኣብ ባሕሪ ዝኸውን ዘሎ ውጊዱ እቲ ቅልውላው ኣብ ባበል ማንዳብ ቀይሕ ባሕሪ ካታታ ማለት ፅልዋ ኣለዎ ኣብ ኤርትራ ስለዚ ብከምኡ እንተ ሪና ሓጂ ይመስለኒ ይቐኒ ኣለይ ዋግንታ ቀንዲ ተሕቶይታይ ነይራ ዝኾነ ሪቮሉሽነሪ ወይ ተቃሊሱ ደምፀ ናፃነት መብዛሕቲ ግዜ ብብዝሕ ተሪና ምልካዊ ኮይኑ ይድርከብ ብምንታይ ብሓይሊ ምፅዎ ፅባሕ እውን ካብታ ወንበር ክወርድ ኣይደልን እዩ ሲቪል ክመርሖ ኣይምእምኦን እዩ ማለት እዩ ኣብ ኢትዮጵያ ዝረኣናይ ከዓ 27 ዓመት ከም ማይኖሪቲ ፀኒሑ ህወሓት ብፍላይ ወያነ ማለት እዩ ተሸፊኑ ዶ ፀኒሑ እቲ ናዚ ምልክነት ኣካይዳ ናይ ህወሓት እያ ተሕቶይናታይ ንምንታይ ኣብ ህዝቢ መክሰብ ፈጢሩ እዩ 27 ዓመት درانيو ناتسانت بعقمو ኣብ ኢትዮጵያ ናይ መሰል ናይ ምዝራብ ህዝቢ ትግራይ ናይ ብሓቂ ደደነቕ ተራዩ ኣብቲ ውድብ ግን ናይ ብሓቂ ዶ ሕጂቲ ንጹር ሕብሩ ተራዩ ብርከት ማለት ተቃላሳይ ነይሩ ን27 ካ ከማይኖሪቲ ክመርሖ ፀኒሑ ምርጫው ናይ ክህልዎን እዩ ን100 ዝኾነ ሚልዮን ህዝቢ ክመልኮ ይክእልኒ ኣብ ድመልከሉ እዋን ከዓ ርኢናዮ ጠርኒፉ ንትግራይ መፅዩ እዚ ክውን እዩ ድራእናዮ እጅናተይ ሕቶ ዝነበረት እንታይ ነይራ ካብኻትኩም ጃምፍ ገብራት ትኽእልኹም ናይ ብሓቂ ሕብሩ ተራእይሎ እቲ ናይ ስትራግል ልመፀ ኩሉ ግዜ ዲሞክራቲክልን ህዝቢ ክመርሕ ኣይክእልኒን ዝብል ተረዲኣትኩም ኣላ ተሓቶ ሕጂ እቲ ሕቶኻ ርዲ እዩ እንሲ ከም ኣድማሳዊ ሓቂ ጌርካ ከዓ ክውሰድ ኣይከኣልን እቲ ዋላ እኳ ብዙሓት ናብ ምልኪ ዝቕየሩን ምልካውያን ዝኾኑ እንትኾኑ ኩላቶም ከምኦም ኢልና ክስታይ ከነብሎ ድማኒ ኣይንኽእልን ኢና ኣይግባእን እዩ ዝመስለኒ ሕጂ ናብቲ ሕመረት ናይቲ ነገር ወይ ከርሲ ነገር ናይቲ ነገር ክንምለስ ተኾይንና ግን እቲ ኣብ ቅድሚኦም ዘሎ ሕቶ ፖለቲካዊ ሕቶ እዩ ፖለቲካዊ መፍትሒ ከዓ እዩ ዝሓትት ሓደ ብዓብዩ ናይ ፕሪቶሪያ ሕቶ ኣሎ እዚ ፕሪቶሪያ ዝተኸተመ ውዕል ኣብ ግብሪ ናይ መውዓሉን ዘይመውዓሉን መክሰሳት ኣሎ ገሊኣቶም ንበዓል ጌታቸው ብተኣማንነት ይትርጉምዎ የለውን ይብሉ ኣለዉ ንሳቶም ከዓኒ በዓል ጌታቸው ከዓ ዕንቅፋት ኮይኖምና ዝብልዎም ኣለዉ ማለት እዩ ብዛዕባ ናይ ህወሓት መበል 14 ጉባኤ ምክያድን እቲ ናይ ኢትዮጵያ ናይ ምርጫ ቦርድ ወይ ኮሚሽን ዝበሃል ንዕኡ ኣይፈልጦነ ከም ብሓድሽ ግበሩ ምባልን እዚ ኸማን ሓደ ካብቲ ዘይተፈትሐን ኣብ ቅድሚኦም ዘሎ ከምተ ቀዳማይ ጉባኤ ኣይትግበሩ ንገብሪና እናተባሃለ ዝኸደ ሕጂ እውን ጌርናይና ኣይንፈልጦና ክትገብሩ ለኩም ኣይንገብርኒና
يخيد الله مالتي إذا خمزة مسألة بوليتيكا وحتتات بحكي نوجه كمرح زلوا أيقونة أنت داني سقطات نهاجر هيوت نهاجر هيوت نيمنسات كبر زوها بخينو إذا قدرت زي أوجه كمرحي بسلام كفتحلو زخل نجارات كرئ زلوا مالتي كساد زقربا جزء تناي تجري مكلا حيلي دارجا مونغونيا زخانة مرجع حيزي يسأل حنيرو أبزق أربع جزيجن زبز حق النعناتو نحنا مس دبرتين زمرح أكلنا هو حتينا زي المجلس وشيله زي المجلس زي نبعلو نزي حجز له نزار ولا زلنا ناي سلام كنا تاتا بتجري كمو بسلام كوينو نخلصل زي درخدي ولا عنك أفو كوينو كركبي من بعلو كرئ زلون عيب ملكة حتو زعمت أولن قداي سيزي قلنا إحنا كم قرابتي كم قدسات أبو زركب كسألونا زخيل إتي كان هو النخيل مخري كان هو النخيل رئيتو نزو قدايات زي بسلامة وديمقراسيا من قدك فتحو خمزلون حدنت حيلوم مسينيرو حجي دماني نتحايلوم لحلي حزلو ندحري تماليسام حدنتهم كدل دولينا هنسوع ندلن زقبعنا كابز حالفنا أبي إرتراح المسن تخينا حجي سرعات نا إرترا نهلاوي ونغسال نتو نناتو قرحنتتات قبل كم بحدش ولا نزا حدش نص ولا دوزلو أوجه كأتو دحر كم زيبل أين تارات أرنا سلزي أب إرترا زلو حزبي بفلاك عنتي أب سراوي زلو متحتوت مكوننا دقيم نوجي يأكل لهم هجرنا كابزي عزقتزي كابزي كورزخ المكرانة مدحن حالفنت كسكم يقبون بحلانيت السخانتايو نتي ناي ملك زلو سرعات بتم لعلوت جنرالات كإلن كلوتن تثبيتاي تقبرو لنا جن حزبنا نتي ناي فرحي كساي كانتيتو دفرت لبيسو عجبنا يمبال بهالي أتريو يأكل كابزنا برازي موت يحيش كابزنا برازي انتي حرنتكا كتبوانا تصف بجامخان انتشم عبي عاوتي عبي كبريلو نسرعات زي كأيرو لوتي أمتي سلام زنبرو لنجر كفتري حشو كاب جون مس حدا أكل ديو مسكالا أكل كوينو أبناء إثيوبيا ديو ولا أبناء السودان وج زاتو سزنزيش أنا خات زينا كان العلم كان سوعن زقبانا كم تقال عنتي وي نفتحي دليتي أكلاتي لي زعمناني ودي الله كسرح ما حاله ده حدي عينه كم زتقلت أنا حخاف كورس أب زلوا ركبات لبسين مساري حق النحر كوينو سرعات ناي بفلاي ناي دبرتين مسير ترى من حزاو التفرع ليه مقدي كسرح الكارة تحسب أبز أوانا دي بكز دي ساحات حق مريال أنا أبتبايت هذا مالتي بتي أبي ناي فخراتات ناي مملاك ناي عسب دزارو بتفرع ليه عمقاتات مالتي بزخا of course سرعات يترازو لها بوليتيكاوي مقصب دي ولا العلاونة حاجر نخيد فار بستفراري مجدي مسناي دبرت إزولو مجدي نتحققات ناي مقبار انتهي عبس هاللوه انتهي بهالمسيلكا ببوليتيكا نباري فتاون نباري سألاني لأن نباري طعمتات راح يزولو زي بهالزربال جين تراني أبزاء ونزيئة تازنبرت المحزنة بمونغو أسمران الدسابان مالتهم ناي أبين ناي إساسن كم زنريو زلنا لحليحو مبتاخو قصو أمريحو مودمانين دحريتي موطواتات وي متفنانات كأتصل كوينو اترابحاتات انتداني فانو إساياس دبرسين
حبير كان أبي كتودعوي كالي زبل ميزانات جمجامات أمسيهم نابو قصهم كده فلو زي كل المخنيات يلا جن إتهزبي انتي ربحلو عب كم زيزة أمثلة خسات كاتو مساتهم من البت دواتهم نقرات خون خيل خونتي حسابات نايكم ومقبار ويونكم بت حدا من قدين تدانا عقمتات هاليو مالتيو بعل صدقان ديوم جتاچو ديوم تام سابي كوينوم ندبرصين زلو نإساس زلو كان اليوم نخيلين انتي لمون كال شجري مالتي سيزغن تي حزبي غن ربحا يبلون اب كم زعما مثلا نايزيوم غوبلولات نايزي زونانا خخونو زدلي مرحتي زغاراچو ወይ ዝተፋነንዎ ናቶም ዕንጨይቲ ኮይኑ ክሃልኽ ክበርስ ረብሓ ስለ ዘይብሉሲ ንሰላም ወንድሕነቱ ንለውጢ ሓቀኛ ለውጢ ከብል ክሰርሕ ኣለዎ ብላነ እምበር ዘይከኣል ኣይኮነን ምንታይ ዘይከኣል እቲ ጥቕምታት እዩ ዝውስን እቲ ጥቕምታት ከምኡ እንተልዩ ክኸውን ይኽእል እዩ ፅቡቅ ሞ እታ ሳንዳ ተዛረበት ኮይና ህሉ እቲ ኩነታት ዘለዎ ንሪኦ ዘለና ባይታ እዩ ክልቲኦም ኩላቶም ናብ ፓወር እዮም ዘለዉ መን ፓወር ፀንሕ ብከመይ ትፀንሕ ንፓወር እዩ ትሕቶ ብመብዛሕቱ ንሪኦ ዘለና ማለት እዩ ኣብ ኣብይ እውን ሕሪእናዮ ክዛረቦ ፀናሕ ከዓ ተገረዝ ገይር እቲ ዘለዎ ሕልምታቱ ዓዊሉ ተዛረበሉ እዩ ከተግብሮ ድኽእል መገዲ እውን ይፍትን እዩ ብስርዓት ኤርትራ እውን ነዚ ነገራት ንኸይመፆ ከም ዝገለፅኮ ልዕላውነት ተድዩ ወላ ናቱ ፓወር ንኸይትንከፍ እውን زعامو خبر يو كمي جيرو مس ربلتين كوينو نا ابي نا مقيارات طبيعات كمي جيرو نا مقلايون كله وين زخونه كم زغلطكا ግን ህዝቢ ይድ ጉዳይ ሓፍብ ደለኻ بحافشو زخونه عينت وق انت تلعيرو خاب زحلف وق برعنايو درب حزب لا يمثلن على طريقه تاغي مرحبا شيء زول الله او افتاسالتي تحطو እዚ ተገበረ ናይ ብርጌድና ሓሙዱ ኣብ ናይ አዲስ አበባ ኣኼባ ዝነበረ ርክባት ምስ ኣቢ እስኪ ብከመይ ትገልፅዎ ኣድላይነቱ ስጋብ ክንደይ እዩ ግዝኡ ድዩ ነይሩ ወይ ድማ ካብ ብቕዓት ፖለቲካዊ ረቕሓትን ደንብ ኣለዎ ዶ ኣብቲ ቦታ እንታይ ኣብ ፅቡቅ ነገራት ኣለዎ ዶ ሕማቅ ጎንታት ከለዎ ዶ ንዝብል በየን ክጅምር أنا بزياد بسماعيل كجمر مرز كنا منتهي أبو انتهي لما سيلوكا جلا أكلنا إرتراوي بايتو عفار زبل انتهي حاويسون كاسعات سلازلو مرحبا اسماعيل كاكابين كابي هنسن زيادة أفلوتو سلازلو أجزاء قداي ستة جمر لنا نحنا خان انت غسلنا زحشة خين سمعني حرة يغنى لي أستاذ جرز جهير كباخم العلي بزح حبرته حقي هاي شيء بلن اتي مالت او تساتفهم سبات كمان يرقبكون كابتا مس كام سبي اب فيسبوكين اب تي ميديا تراي تخطاتي له دحار خا اواج وسيون تداخوينو ويخا قلي مجلسي وسيان تدلا كمان ايام بكون حقي هايش سلازي اتي ركب مالت بأديس أبابا زنبرة اتي عفر كاب عفر حادي جروب ومسمنيرو احمد يوسف بأحمد يوسف زمرح إريتريان عفر ستيت إن إكزالتي بحال نيرا حجي شي مغير معلومة مثلني نساتهم يوم نيرو مسوم جين نحنا كم أرسادو ودب ديمقراطية ودبني قيح عفر قيح بحري مساتو ماي تراخبنان مسانا زيقبرو ركب يلن اب أديس أبابا يخون وي اب سمرة مساتم اي تراخبنان مالت مسوم كن الراخب مس كله يرتراوان كن الراخب و ديليتا لو لسرح لنا مس كله يرتراويان نسو شجرا يكونن جين نساتم بناتم بروغرام اسيوم اخباهم غيرهم تملسهم مثلني سلازي بزح زي تخاطت لكو يابلن ابزي غداي وانو دو بتبل
إتي إسياس سرعة إسياس أبزو مس زخونة هاجر كباس كله كبتخ كله نحنا كم تقاومتي مستم هاجرات في الله قربا بالتهاجرات انتدا خوينهم نساتهم كن الراقبين زمدنا كن حي المسهم وانويو جين حجي برقاد محمد الزجبيرة كمو ويديب ديو ما يفلتني انت خاطب له public movement ومثلني سلزي إتي كله زخوان سراح program زلو ودي بخوينو مالت structure فلوت structure زلو انت زي خوينو بحتى زخوان سراح مالت أدماعي أيكوننيو نساتم حجي بين غيرهم كم يغيرهم أبوتات آياتوني نساتم كزاربو مالت انتاي غيرو مسنين تراخبو كزاربو يقولوهم جين أنا أفلتي كان دزيا كابتي قداي اوكي صبغ نو دحان صبغ ما توغيرنا اتليست تو حتى بغير نجر كلام انت مرحبا هالو بزحات حتنا اليوم زيوم عفر ابو تراخيبهم زلو سي زمناتكم اليوم تايم زبلو نيرم اسماعيل صبغ يربري هو لو ماني تبو شنخ ساتفه زي نبعلو او انتاو كساي كاب اف اسماعيل كسمع عن كلها زياده زرق بدن زبلصني ابتي قداي كنقصل اندحر خوينا بحنت خنجمر قداي نجر تي رخكبات زمدناتا زخونه ኤርትራዊ ሓይሊ ዝخونه ይኹን ክራኸብ ናቱ መሰሊ ምስ ኢትዮጵያ ድዩ ምስ ሱዳን ድዩ ምስ ኣሜሪካ ድዩ ምስ ዝخونه ሓይሊ ፖለቲካል ፓርቲ እዚ ነቲ ስርዓት ሓላል ንዓና ሓራም ዝበሃል ነገራት የለን እዚ ከነስምረሉ ግባእ ማለት እዩ ካብኡ ሓሊፉ ዝخونه ኤርትራዊ ሓይሊ ምስ ዝخونه ካልእ ከብል እንከሎ نحنا كم بوليتيكا حيلتات إيرترا كابتناتنا تشارتر كابتناتنا معكني كابتناتنا مبجسي نقلنا نطلبون بلون تايرها نلولاونتن حدنتن ناي حزبن مريتن إيرترا زعقبن زحلونا نبلنا سقع نزي أي جاسنك سع نزي مالت ملكة حتى تزخل نجاري جبرن حلالي وكجبر يخلي زخونه يكون كستات سازي كمتي قلي كابتي وما بريجيد نحمد زلو زبلو زنبور زرباتات كسمعين كلها يسكفك هاي مالت ويحنا خكاهم انتو الديجري بموتونو سلامنتاي انتاي مالتي كمتي كيروسي بعفو سمعنا زين تولنا نبوم قلي زعينة الزرباتات زيتات بوصول ايكونن زدلون ايكونن نتي تدليون ناب قدميت زسوغمك ايكونا مخنياتو كابانا زي صبت حزب انتايو نحنا لولاونتنا كيحلفنا طالقانا يد مؤتاو كيتقبلنا نز سرعات زي بعامي إيرترا بعامي حزب إيرترا كن عليو كم نخل نحنا هنا هيبنا زلنا سلطان تحايلي مالسي حزب إيرترا سلا زرع عملنا سرعات سلز تقبلوا عشي سلز ولو ندخل قدلتاتو بستفعل المخنياتات إننا مخنية سلز تقبلوا إتهم بدقة زلنا بعد مع زخونة من قد نفسنا وديبنا نهزبنا لعلنا كن كي سلزي كالنا ينبري ناكال وزا حيلي سلز سألنا يكون أنت سرعتها بسلطان زولو سلزنا السلطان تي نمئلاي هزبي امبيم بالترحيا تدليو امبين دحريلوسي نخل حزبي كقتل كأسر كبل أيكيلنيو تكونوا هكا أصلوا أيكيلني سازي إذا سلزخونه كسب تعلقنا يمتاو نجارات يلن بريجد نحمدو مس أبي الرهب مس جلي الرهب أيقدسن أبي ناتو طموحاتنا بحري نفلتينا جن بريجد نحمدو ديو كاله حيلي ديو مسوخ زاربن كله بزعب هذه بنصر كوفا بيلو هي إذا رئيتونات كان يمونا نحن قبلانينا جن نسخاتكم كنت قملو نحن هنت قملو بحبار كنقل قلو لزبحرزي ديليتنا وكم خونن كله ترحكايو نحن كن هبتم نحن كن ربح نخيلكم ونسخاتكم
سزي أبواننتنا بقالن كي تباسحنا أبتحتي أهجراو حجن هجراو حجن يا أخلنا إنه كلاتنا بزبل المنفس بدفرت كنزارو يزقبعنا إن القسولون مخرن تلينا بريجادنا حمدون بزي من قد زي كعربو بزي من قد زي بنصر مساتاتهم كدارادرو كم زلوا منابل أنا بوجني كالوت حوات كايا كملوا اليوم كملوا اليوم جناني زعبة زقدايزي بنصر كم زي كان بليو زقبعنا زبريتي زي لأنه ودي الله ኣብ ታናትካ ኣቶ ግረሲ እዚ ዝገለጽካዮ ጽቡቕ ኣልሃ ትደበ ተቃውሞ ዘሎ መሰሉ እዩ ምስ ማንም ኤክስተርናል ዝኾነ ግዛት ክሰርሕ ወይ ድማ ክዘራረብ ኢልካ ኣብ ልዕላውነት ሃገራት ብትንክፍ እንድሕር ኮይኑ ክዘራረብ ከሎ ነቶም ካልኦት ውድባት ወይ ድማ ከምዚ ናትኩም ሕጂ ትንቀሳቀስዎ ዘለኹም ንካልኦት ኣብ ሓደ ጠርኒፍኩም ትጓዓዝዎ ዘለኹም ከምዚ ዓይነት ሙቭመንት ወይ ድማ ተንቀሳቀስቲ ውድብ ክንብላ ንኽልና ብርጌድና ሓመድ ውድብ ኣይኮነን ፍኑ ዝኾነ ሙቭመንት እዩ ጠርናፍ እውን የብሉን እዚ ንሪኦ ዘለና ባይታ እዩ ነቲ ህዝቢ ኤርትራ ኣብ ደገ ዘሎ ዋላ ውሽጢ ዘሎ ዕንቅፋት ዶ ኣይኮነኩምን ነቶም ካልኦት ውድባት ብንጹር ዕላማኹም ኣነፂርኩም ትኸዱ እሲ ዕንቅፋት ዶ ኣይኮነኩም ዕንቅፋት ክብለኩም ከለኹም እንታይ ማለት እዩ እቲ ትገብሮ ዘሎ ኢሜቹሪቲ ዝተሓወሶ ወይ ድማ ብስለት ዘይሓወሶ እንድሕር ኮይኑ ነተን ካልኦት ውድባት ክሰርሓ ዝኽእላ ወይ ድማ ምሳኻትኩም ይሂም ኢሎ እዚ መገዲ ክንወስድ ከለና እንታይ ይመስለኩም ትብሉ ከለኹም እቲ ናይ ድምፂ ናይ ህዝቢ እቲ ብፍላይ ኣብ ዳያስፖራ ዘሎ ከምኡ ኣብ ውሽጢ ተስፋ ክትኮንዎ ትሓስቡ ዘለኹም ከምዚ ዓይነት መገዲ ክወስዱ ከለውስ ድሓን ተስፋ ኣለና ዝብሉ ብስለት ዘይብሉ ውሳኔታት ክትወስዱ ከለካ ግን ነቲ ነብስኻ ጥራሕ ከይኮነ ዋላ ነቶም ካልኦት ከማን ፍትሕን ሰላምን ድቃለሳ ውድባቱ ቁርትለይ ነቲ ኣብ ደይተሳተፈ ወይ ደይዓሰሎ ዘሎ ሰብ ስኽፍታታት ኣያቱን ኢልኩም ተሓስቡ نحن أنا بيني كي حزم أنت زيهم بصوتي كملصو عدلكم تحت ترداتكم على رم أردت أنا تقول مجمرات أمريد زل حكتات بودعاوي عين مرأيو صبوا مثلني إزي أي برجدنا حمدو نعمل تزنا أديس أبا دس أنحي ويزر أنا يو أخواتات أنتوا حدا بزحت من سياق بوجود داي هاجرهم نخزاتيو نخجبرو زجدر سلزخانة بأون تخر زلوا قين سمع كانوا بزح سرعات على ده يقولون زبل بزح كتصب تقليها نعملت أو جري كم زجلصو يعني كم وهبتن كلاتن كوينوم إذا خنه بزي كنكلق نابلكا زربا قناع يكون حجتي تعاون تو ناي حبار أون تاجر كواسيتكا تزرع قدلتات نخلاتنا زملكت قدلتي مو نحنا خابتو قدلت لنا نبل أكلات نتو قدلت عم عراي ناتنا ترات راح كنصاوتي زقبانا أمبر كندز أكل من إساي إغمر مبارو صبا يكونن ولا نربحت هاجرونا يكونن انتاي نقبري خا مبال ناين كان هابان صوت هتصاوت تخل نحنا زيبلنا نسوم زلوم علو نسوم زيبلوم نحنا زلنا لن نحنا من البات بتي تومكرون بوليتيكا نوح كم صنحنا متأنن كانوا وركتون نخيل مخرطات كهلون نخيل السوم كافة من اسيات متأن بزلوم انرجي نتقرب تزحيلو تصنح دم بتعامان نقمي تقصم كدفو زغلو خوي نسمعن ناي من اسي حيلي قليل كازر راي كونن نحنا خا بخندتي على البرجيدنا حمدو كبو زغلو من اسيات كنكب ايكالنا سلازي تصبقهم نحنا ونشير كنقورو السومن كابتي دصنحه تمكروتات شير كغبرو انتخيلهم طرحيو تخايلنا تحجاجزنا نقدميت كنكيد نخيل نبر حجب معدو نزيهم بزلاف نزيهم كم زي لو ويك كل تسرحاتهم بعلوتات راح مغلاصو قناع يكونوا
حجي اتي دسكفك نجر بزح دسكفك قاب قلت تمكرون كاب قلت نقحتن تبقيسهم ني أبنتاينتهم بزح سب كسكفو زخل نجرات كم دصنحن كم زلون فلوتي نزي بقى اتي كابز قلتات زنصاي زبل اكل اكند نعقم مخنان بقدامنت نعقم محجاز كهونا لو تترو خوين سمعني زاكل حجز كايوم زي الروم تدعى خوينهم طرح ناي مጨረሻ ፍርድኻ ተቐምጥ እምበር ንሕና ኮለ ጌና ምስኦምን ዝምድና ኣይመስረትና ናብ እንብለሉ ሰዓት ኣብ ናይ ምኹናን መስርሕ እንትዳ ኣቲና ንዓኦም ኣይሓገዝና ነታ ሃገር እውን ኣይሓገዝናን ኣለና ስለዚ ኣነ ዝመስለኒ እዞም መንእሰያት ናህርሎም ንቕሓት የብሎም ብዙሕ ዝጎድሎም ነገራት ኣሉ ኣብ ታሪክ ሃገሮም ይኹን ታሪክ ተዝሓለፈ ቃልስታት ብዝግባእ ክፈልጥዎ ምግባር ንዝሓለፉ ስዋኣትና እውን ዝግባእ ክብሪ ክህቡ ምግባር እቲ ብዙሕነት ናይ ሃገርና ብዙሕነት ናይ ህዝብና ብዝግባእ ፈሊጦም ንዕኡ ዝመስል ወይ እቲ ዝገብሮ መንቀሳቐሳት ንሓፈሻዊ ሕብረተሰባዊ ነፀብራቅ ናይ ህዝቢ ኤርትራ ብዝመስል ዓይነት መንገዲ ክሕዝቦን ናይ ሓደ ዝተወሰነ ከባቢ ብዘይመስል ዓይነት መንገዲ ክሕዝቦ እንተገይሮም እቲ ቃልሶም መመሊሱ እናደንፍዕን ዓበይን ክኸደሉ ዝኽእል ዕድላት መልኢ ግን ካብ ስምዒት ነቒልካ ዝግበር ስኢሉ መግለፂታት ነቲ ምንቅስቓስ ብኣሉታ ጥራሕ ዝገልጾ እምበር ብኣውንታ ዝገልጾ ኣይኮኑን ግን ከዓ እቲ ሓቂ መንእሰያት ዝዓስሎ ዘሎ ምንቅስቓስ እዩ እዚ ምንቅስቓስ ኢግኖር ክግበር ዝግባእ ኣይኮነን ክዕረይ ዘሎ ክመሓደር እዩ ዝግብኦ እዚ ከዓ እንተደኣ ዋላ ሓንቲ ይፈልጡን እዮም ኢልካ ዝፍረዱ ኮይኖም ሞቶም ፈላጣት ይቕረቦም ቶም ፈላጣት ይቕረቦም ነቶም ፈላጣት ክመፅግቦም እንተርኢና ኢና መጨረሻ እዚኦም ድሰምዑ ይኮኑን ኢልና ክንኩንኖም ንኽእል እምበር ኮሎ ጌና ነዚኦም ብኣሉታ ምፍራዶም ፅቡቅ ኣይኮነን ሓደዚ ካልኣይ ትማሊ እቲ ሕጂ ተኣኪቦምሉ ዘለው ቦታ ተኣኪቦምሉ ዝቐነዩ ቦታ ትማሊ ኤጀንትስ ናይ ህግደፍ ዘሽኮንድሩሉ ዝነበሩ ቦታን ክንደይ ሰባት ኣብ ሕማቕ ሓደጋታት ዝወድቅሉ ዝነበሩ ከባቢ ቦታ እዩ ሕጂ ስለምንታይ ነዚኦም ተፈቒዶም ከምኡ ክግብር ከለኻ መንግስቲ ኢትዮጵያ ስኢሉ ዝሪአሉ ዝነበረ ኩነታት እዩ ማለት ንምንታይ ሕጂ ብዕሊ ኣኼባ ክገብሩ ፍቂድሎም ንፍትሓዊ ሕቶ ህዝቢ ኤርትራ ስለ ዝኣመነ ድዩ ዶ ወይስ ካልእ ኣጀንዳ ኣለዎ ብድሕሪኡ ዝብል ነገር ስኢልካ ዝሕልፍ ነገር ኣይኮነን ሕጂ ንኣብነት እዚ ክንሪኦ ፀናሕና ወይ ክንሪኦ ዘለና ምንቅስቓሳት ኣፀቢቑ እንድሕሪ ደንፊዑ እሞ ኢሳያስ እንተደኣ ኣብ ልዕሊኡ ሕቶ ክገብረሉ ጀሚሩ ዋላ ንሳልስቲ እውን ትኹን ምስ ኣብይ ኣሕመድ ዘይዕርቀሉ ምክንያት ኣይህሉን ኣረክበኒ ነዞም ቆልዑ ረክበኒ ንምባል ዋላ ንሳልስቲ እውን ዘይዕርቀሉ ምክንያት የለን ኣብ ከምዚ ካብ ኢሳያስ ንላዕሊ ሓያል ኣርኪቴክት የለን ንከምዚ ዝኣመሰለ ጉዳይ ስለዚ ኣብ ሓደጋ ከይኣትዉ ሓደ ካብቲ ዝሰግኦ ኣነ ዝሰግኦ ነገራት እዩ ማለት እዩ ምክንያቱ ልባዊ ኢለ ስለ ዘይኣምን ልባዊ ኢለ ኣይኣምንን ነቲ ኣብ ቀርኒ ኣፍሪቃ ዘሎ ፀወታ ሚዛን ሓይሊ ሚዛን ኣብ ምቕያር ገለ ተራ እንተሃለዎ ኢሉ ዝገብሮ ዘሎ ናይ ደንበ ተቃውሞ ወይ ናይ ብርጌድ ንሓመዱ ክንድላይ ከኣኼባ ናይ ምግባር ጉዳይ እንተዘይኮይኑስ ብርግፅ ፍትሓዊ ሕቶ ህዝቢ ኤርትራ ስለ ዝኣመነሉ እዩ ኢለ ግን ኣይኣምንን ስለዚ ኣብኣ ሕጂ ዝፍርሐይ ካብዚ ዝነቅል
انت نزمن اسيات جن قدمي اب مخنان مئتاونا بس كمهارون كحجزون زلوهم كيدي تسمعني نو بريهات اللي مخنا رونا يكون انت حتى مخنا انت حتى حجسي تسعبينا تمصت تغورو اخيباتاتن ወይ ድማ ዘሎ ጂኦፖለቲክስ ኣብ ውሽጢ ኢትዮጵያ ኤርትራን ዘሎ ድቃየር እዩ ምስ ንፋስ ድቃየር ዘሎ ይትማሊ ኣብ ኤርትራ ብዕድመ ኣብይ ኣብ ትግራይ ግደ ተፃዊቱ ሕጂ ከዓ ምስ ደብረፅዮን ዘሎ ርክባት ሪኦ ኣለካ ወይ ድማ ጌታቸው ዘሎ ምስ እዚ ተሞክሮ ነቕሓት ፖለቲካዊ ክህልዎ እኳ ብስለት ክህልወካ ኣለዎ እዚ ዓይነት ክዛረብ ወይ ድማ እቲ ከም ዝገለፅካዮ እውን ፕራይም ሚኒስተር ኣብይ ስለምንታይ ነዞም ሰባት እዚኣቶም ዓዲሞም ሰርሐሎ ቤዚክሊ ንሪኦ ዘለና ምስ ፋኑ ትማል ንፋኑ ሓቲቱ ምስ ኣብ ወያነ ዝፈፀሞ ግፍዕታት ራእይ ሕጂ ከዓ ምስ ፋኑ ቃለስ ኣሎም ሰምሓራ ማለት እዩ እታ ሕቶ ለምፃተለይ ምኹናን ኣይኮነን ናይ ለውጢ ህዝቢ እዮም መንእሰያት እዮም እቲ ኢምፖርታንት ግን ተገዳሲ ግን እቲ ኣድማዕነት ትገብሮ ኣብቲ ትገብሮ ዘለካ ናይ ነዊሕ ናይ ምሕሳብ ቢካዝ ሰብ በዚሑ ኣነ ክሪኦ ከለኹ ናይ ዝበዝሐ ሰብ ኣይኮነን ዕምቆት ናቱ ርድኢት ናይቲ ቃልሲ እንድሕር ደይብሉ ናይ ሞመንተም ግዜ እዩ ድኸውን እየ ዝብል ክሪኦ ከለኹ ብማዕደል ዝኾነ ሰብ ብነቕሓትን ኣንዊሑ ናይ ምሕሳብን እንድሕር ኣልዮ ወይ ድማ ማእኸልነት ክህልዎ ከሎ ኣብ ትግበር ሕቶታትን ዘረባታትን ሓላፍነት ዝወስድ እንድሕር ኮይኑ ዝኾነ ዓይነት ሙቭመንት ለውጢ ትሪኦ ኣለኢኻ ሓላፍነታዊ ማእኸላውነት ዘይብሉ ሙቭመንት ግን ሽሕ እኳ ንመሰልን ፍትሕን ኣብ ኤርትራ ይኹን እምበር ሳዕቤናቱ ኣይበዝሕን ዶ ካብቲ ዝገብሮ መክሰባት እያታ ሕቶይ እምበር ዞም ሰባት እዚኣቶም ለውጢ ዘረኣዩ እዮም ከም ዝገለፅካዮ ኣብ ኤርትራ እውን ኣብ ቴሌቭዥን ተዛረበሎም እዩ እዚ ማለት ግን ስርዓት ኤርትራ ናይ 30 ገለም ዓመት ተመክሮ ዘለዎ እሞ ከዓ ትማሊ ኣብ ግዜ ናይ ኢህኣደግ ነበረ መሪሕነት ተቃለስቲ ተቃወምቲ ነይሮም ምስ ብረቶም ኣብ ቦርደር ትግራይ ነዊሕ እዋን ፀኒሖም እዮም ተራእዮም እዮም ዋላ ብፖለቲካዊ ንሓዝ ዝነበሩ ብዙሓት ነይሮም እዮም ኣብ ገለገለካ መሳርሒ ኮይኖም በውራጃታት ዲ ብገለገለ ፈላልዩ እውን ተጠቂሙሎም ኣብ ትግራይ ዝነበሩ ተቃወምቲ እምበር ለውጢ ከምፅኡ ኣይከኣሉን ሕጂ እታ ሕቶ ኣበይ መሲልካ እታ ዝግለፅካያ ሕቶ እያ ናይ ነዊሕ ምጥማትን ብስለትን ኣገዳስነት ኣለዎ ዶ ብከዛ ሕጂ በዚሕካ ሰብ ናይ ተዛረብካ ወይ ምትዘረባ ብዛዕባ ባዕሉ እውን ከም ዝጠቐስካዮ ወሃብን ሓዳግን ክትከውን ናይ ሓንቲ ሃገር ልዕላውነት ተስፋታት ናይ ምሃብ ሓደጋ ናቱ ኣይበዝሕን እያ ትብል ንእሽተይ ክብል ኣነ ብዛ ሕቶኻ ሚካኤል ቀዳማይ ነገር እቲ ስርዓት ይኹን ደገፍቲ ናይ ስርዓት ዝኾነ ይኹን ካባና ብዝገብሮ ንእሽተይ ጉድለት መዝሚዞም ክነፅሉና ካብ ህዝብና ከም ዝፍትኑ ጥርጥር የብሉ ይትረፍ ዶ ንእሽተይ ጉድለት ረኺቦም ልካስ ከይረኸቡልካ እንከለዉ እውን ብዘይ እንታይነትካ እዚኦም ናይ እዚኦም ኣገልገልቲኦም እዚኦም ናይ ከምዚኦም ከምዚኦም እናልዮም ዘብሎ ነዚ ብርገድ ንሓመዱ ድማኒ ካብ ህዝቢ ምእንቲ ከነፅልዎ ሓንሳእ ናይ ተጋሩ ገብርዎ ሓንሳእ ናይ ክሎግዛ ገብርዎ ሓንሳእ ናይ ገለ ካልእ ኣውራጃታት ስም ሂብዎ እቲ ሓቂ ግን እዚ መንእሰይ እዚ ሓኒኑ ዝተረድኦን ዝመረሮን ኢሎም ዝተበገሲኦም እቲ ጭቆና እቲ ግፍዒ አንገብጊብዎም አንጻሩ ዝተንስኦም ከም አንጻሩ ዝተንስኦ መጠን ከም ዝሓዊ ዮሃንስ ክብሎ ዝፀንሐ እቲ ምልዓ ዓለም ንባዕሉ ህዝባውን ዓብዩ ክድገፍ ዘለዎ ኻይ ብዘይ ገለ ጥርጥርን ብዘይ ገለ ምልክት ሕቶን ሕጂ ኣብቲ ጉዕዝኡ ዝበሰለ ዝደልደለ ምእንቲ ክኸውን ንድሕሪቱን ምእንቲ ከይምለስ ከይቁፅዐ ከምዚ ክጠቕሶ ዝፀንሐ ምኽሪ ድዩ ሓገዝ ድዩ ምትብባዕ ድዩ ካብቲ ተመክሮ ዘሎ ክፍለዮም ኣይግባእን ተስፋ ንገብር ከዓ ንሳቶም ንዑታት ሓንጎፋ ኢሎም ክቕበልዎ ስለዚ እቲ ከምዚ ዝኣመሰለ ነገራሲ ዕንቅፋት ክኾነኩም ኣይክእልን ዶ ዝበልካዮ እቲ ስርዓት ኩሉ ግዜ ክግልገለሉ ስለ ዝኾነ ከም ዕንቅፋት ኮይኑ ክርአ ይኽእል እዩ ግን ነዚ ክንሰግሮ ዘለና እዩ ኣትሊስት ብውሕዱ እቲ ቃልሲሲ ካብ ኤውሮጳ ካብ ኣሜሪካ ካብ ካናዳ ናብ ኢትዮጵያ ኣብፅሕሞ ኣለዉ ካብ ኢትዮጵያ ካብ ኣዲስ ኣበባ ንስመራኻ 80 ኪሎ ሜትር ጥራሕ እዩ ስለዚ ትክሊ ናይ ቃልሲ ንቐድሚት ምድፍኦምን
نتي قالسي مستنا وشت ان مأسار زلو تخولو خاني مو بخندز بشحات زغصور منسات كل على خلو نخم زعمسولو منسات كان بتوشت زلو كل سؤال وين حركة إلهم بسلات برخكب دي كله تأساسري بموسوعة ديوس بحونة ديوس بتمهرت ديوس بتعاوي ديوس بخلو مسؤول زنبوريهم تام حجي أبي إرتراون زلو سترخكباتهم ساتاتهم كان زعمو عند حري جيرمو ناي بعل أبي كسات كاني تي شرحتات ندحري قوري حملو معري أخوينهم ترخيبهم حتصير كويت نجر من تزلاقس في التحكولس نحن ترح دي كونس انت اللي تخالي إرتراو حيلتات يتحوسون زين قبرو زلنا ندعلهم كبلو زلهم كل خاطئ أكيد كابل تقبرو إن كان هابان كاني كم زي كتوسط سنة حكا نايلو أولونت ناهجر رحليفو كهب زخيلن كمتو زخيلن أكال يلن جن كتراجس ألهم تخيل حسان إحنا كم طعام تودبت إذا بحر زين سخمن إحنا نكنقل قولوا دلواتينا حزبنا على السلام سلزلي صبح نقول جزاء حقي زلوق وما ديمقراطية سرعة تتخيلوا حابيرنا هنقل قولوا نخيلنا الكاس كأتي كالي بالسرفة تي سقعتات نصوم بيجاخو ينوم كي ركبوا نكنتو أبتزدلوا على ما كي بصحون كله كمان كي كوتسوي سلا تفرهم بقوا مسرتك نقيحهم كابو زواز نجارات من قدي حساس كبلو أبوتات كمان كان تحاوروا مقبعنا مالتي تموت أكابو زلنا I think بس من قدي زين ترانا يو صبوا مثلاً بيقول I think سام داب جركا أتغري دخان ركب لكم دوم سوماتاني مودا تخاتكم مسنا برجرنا حمودو وذر حجي فلالن ديتي أب إثيوبيا زلوا أب دنجا زلوا وانت عنتي عند كل زي كمان ده كم حتى دمسا ما أخلنا مهلاو أقدر سنة على وده رمي عن فاكت أفتناتكم ركم تاوي كفتمو كروهم ما أخلنا كل ولا وده تلكم تعبنو منتاي نسوسهم عندهم كأمنوا له زجباء نساتهم تزي مأكل لجابات زيادة واسعنا يمزولوا مخنيات خات سرعات يدوخ تولنا كإليني ندحري فح زبالة خوينو من محدار نايتي برجاد حمودو أب كل سوليخو نخاتو يحنسا سوليخو أتيو فح نقبلنا عدلاتو زحات سرين سببا يزخون زبر لرالو نزيتات ندحري نابكساس جيرمو مالت حدا خون كله زحيشي زحايلنا نكون نخيلنا كلنا ناتو وتاون ألتاون شنخات الله اتي مترناف دمع زخون سرح بقليل كسرح تخيلها اتي زي ما كل مخان كأنا كم زي زبلون كم زي تعصد سنة حكون نيد مسلاخ قليل يكونن مالتي ناتو هو زي وتاون ألتاون شنخات الله بزخونه جن نتي ركبات علىكم بزبالكا انتايو كم مودبات ركبات كهلونا خيلي علىنا ونكبل دفر جن نسوم طرنفاس لزي يكونوا ولا ترخكبناون فاحز بلد بتزلو كساتيو جن ناب بسل زخونه خساك خيط تخينو نسون بعلوسي كساك بلالو ببوليتيكا مدافعية يكون نا بوليتيكا حزباو من كسقاس يزولو كابز حزباو من كسقاس وسيو بوليتيكا من كسقاس قصون تسجيرو شعو نخت راخبو ديوس نخت سامع دي خاص نخت فالالي عدلات الله مالت سقع حزباو نعب اللوغن أوش تخوينكا هميديركا أب ووتاو زخونا من قد يخيد قديخات تصاوت مبري كتقبرو تخيل نقرات يلا أنا ودي له زيبنا لنا تزبز حتتاتي نعم ودعت عدل كوكمي تقولوا نقرد الحرالي بزعبا ركبات مالتيو I think اسماعيل كزار دلي خلى 5 دني هو ميكروفون عزين دي زارب زلهو اوكي ابدي غرب انت داوس هو كله تباهيلو دي زلهو مجمريا تي زخونه ناب هيغدف جزو زخونه إيمنيز الدربي رتراوي اب معسكرنايو زلو بصاينايو
ተወዲቡ ድዩ ኣይተወደበን ድዩ መንእሰይ ድዩ ዓባይ ሰበይቲ ድያ ማለት ናብ ህግደፍ ዝተቃወመ ብፃይናዩ ብፅቡቅ ብፖዘቲቭ ኢና ነርዩ ካልኣይቲ ዋላ ኢዱ ሓዊሱ ከይኮነ ብቃል እንተዳ ኮኒኖን እዚ ስርዓት ዝግበር ዘሎ ጉዳያት ዓብይ ስራሕ ኮይኑ ነርዩ ካብኡ ሓሊፉ እንተዳ ነብሱ እንተዳ መዲቡ እንተዳ ቀፂሉ ካብኡ ዝሓሸ እዩ ማለት ስቴፕ ባይ ስቴፕ እዩ ተኸይድ እቲ ጉዳይ መጀመርያ እቲ ዘሎ ስርዓት ክሪሚናል ምዃኑን እዚ ናብ ህዝቢ ዝውርድ ዘሎ ማለት ከምዚ ክቅፅል ከም ዘይብሉ እንተዳ ፈሊቱ ተረዲዩ ፊሊንግ ገይሩ እንተ ካብ ኣፉ ኣውፅኡ ዳሓርካ ኢዱ እንተዳ ሓዊሱ ዓብይ ነገር እዩ ሕጂ ብርግድ ንሓሙዝ ዝግበር ዘሎ ንሱ እዩ ቅድሚኦም ካብ ማንስያታ ይነበሩ ማለት ኣይኮነን ኣብ ኣሜሪካ EGYA ግሎባል ሳምሲንግ ዝበሃሉ ነይሮም ድሕሪኡ ኻ ስምር መፅኡ ድሕሪኡ ኻ ያኪል ድሕሪኡ ማለት ብዙሕ እቲ ፐብሊክ ሙቭመንት ብዙሕ መፅኡ እዩ ገሊኡ ማለት ገዲፎ እቲ ጉዳይ ሕጂ ሎሚ ኣይንፈልጦን ኢና ማለት ገዲፎም እዩ ምንበር ዝረአየ የለን ያኪል ገናሎ ኣብ ነብሱ ምምሕዳር ገፁ ኸይዱ ሕጂ ማለት ኣብ ልፍንቲ ምስም ከማን ኣብ ዝርርብ ኢና ዘለና ያኪል ሕጂ ላስት ዝመፀ ያኪል እዩ ቅድሚኦም ከማን ኣብ እስራኤል ቤዝ ዝነበሮም መንእስያት ነይሮም መሰልና ድሌና ዶ ገለ ማለት ፅቡቅ ስራሓት ዝሰርሑ ነይሮም ኩሉ ግዜ እቲ ዝኾነ ፖለቲካዊ ስራሓት ስትራክቸር እንተዘይብሉ ፕሮግራም እንተዘይብሉ ማእከልነት እንተዘይኣሎ ኮንታክት ከተገብሮም ሽግር እዩ ማለት دحارها والله أنا تي سرعة أنت تغيره بزخون إيد أنت تغيره إرترا مالت كابتي زلا كده حين مخانة يفلتيه جين برنامج زلون حزبي تسمع معلو مالت فيجن كومبليت زلو مسيو بيدوم انت دا خوينا ايتي مغيار ويخا تشينج ديمقراطيك تشينج نديريو زلنا كابوشتن كاب دقة تحوسو انت دا مسيو يوزحيش كم تباهله مانيسياتيوم باور اللوم انرجي اللو ديليت اللوم مالت ارتراويانيوم نعبي اللوم اذا صبغيو أوانتاويو جين حنسا اتنعبي مالسو أنصار كخونا له زخونا له جزالو بحق درجة بتيوم تروريستيوم كبلو خا جيل تقدر جرس جهير تقصص أن حمالة زخون الشيم كابتيز بي كرحقومن أبزن برلو عالم كمان حماق شمهيبو بتخالمة السرعات مالت عبي ميكروفون اللو يدخل له جنزبه بدويو سلازي بكمو قدا كي يخونو برنامجات تيجي بزوح ودبات اللو أب إرتراويان مالت أب دقة نعاتهم زي مسلو ويخابرو بتيناتهم إمنت زلو ودي بنتلو بو انت دا قريبهم انت دا سريحهم صبو يتخون تي قعزهم كالي مالت نساتهم زيقبرو سراح كما حايشالو نبيلا لنمبر حما ويخا زي أدلاي سراح زيقبرالو أيكونا نبيل زلنا بو انت دا يردونا نساتهم نسراحهم كمو انت دا ترديهانا تبغيو نحنا خا anyway انت دا راخبنا مسوم كنا راخبن كنا زاربن كنا قرارب شيقري لنقل نحنا والدبات آليانسي ويخا سلاح هذا سلال خونا نسمع كنا زارب structure ويخا كستاي مالت نراقبو مالت جروب ويخا من قصقاص مرحنتين هتي فلوي فلوت كستاي كهلو الله مالت بحقراوي درجة انتايري وبيجلي بكميكة محاضر رترا مستم إذا كله نقرات مالت كبره زلو نقرات بزوح له
መንእሰያት ስለ ዝኾኑም ገለ ወዲላ ተኸውን ገለ ኸ መንገዲ ይህልው ንሕና ኸ ንተሓወኽን ኢና ንፅብኦም ኢና ብተኻሊ መጠን ከነሰርሕ ምስም ይስርሑ ምሳና ሓቢርና ኤርትራ ከነኣቱ እምነትና እዩ ኣብዚ ጠጠው ክብል እየ ተንኪ መርሓባ የቐኒለይ ኩላትኩም ብጣዕሚ እየ ደመስግነኩም ብጣዕሚ ፅቡቃነ ሞ እዚ ዘሎ ኩነታት ናይ ትራምፕ ዋላ ኣብ ትግራይ ውሽጢ ትግራይ ዘሎ ከመይ ይፀልወና ኣብ ኤርትራ ብሓፈሹ ናይ ብርጌርና ሓበሩ እንታይ ይመስል ናይ ብሓቂ እየ ደመስግነኩም ኣይሆብ ኣብ ካልእ ግዜ እውን እሳቶም ዘለዎ መንእሰያት ዘለዎ ስኻትኩም ዓዲመ ኣብ ነንሕድኩም መክሰባት ትረኽብሉ ብሓንሳብ ትሰርሑሉ መገዲ ናይ ምፍጣር እንታይ ይመስል ዝኸውን ከምፃኩም ተስፋ ገብር ኣብዚ ብዙሕ ኣይብለን ብፆት ከዛረቡ እዮም ኣነ ግን ኣብታ ማተዊ ናትካ ኮሜንት ኣለኒ ኣነ ኤሬና ይከታተል እየ ኣማን ዓርከዩ ኣብ ድምፂ ሓፋሽ ምሳ የሰርሕ ነይሩ ኤሬና ካብ ተፈጠረት ክሳብ ሕጂ ይከታተል እየ ፋትሒ ዑስማን ከምኡ ኣቡ ሃሽም ከማን ኣብ ርሳት ምሳና ይሰርሕ ነይሩ ብዓረብ ክስታይ ማለት ፕሮግራም ይሰርሕ ዘሎ ኣሕመድ ሸሪፍ ከምኡ ካብ ኤርትራ ማለት እዩ ምስ ኣማንን ኣሕመድ ሸሪፍን فتحي عثمان كاب إريتريا بحاجة إن نسرح نيرنا أبزي أب إرينا خا كالايتي جزاي مالتي أب إندازينا أنت مسينا أب قداميتي إرسات أنت داخوينا سلزي كلت تغطاتلتنا إرينا يوم إسماعيل خاون سيقول له كتب الخلها دحاني زيخا قربتي كومنتي قبل الله دلي غنى لي الراي مرحبا بتعمل مسك بمتا كومنت خا جزاها ايزي اوف كورس نعوسي معايا خا غاشان برنتي بروجرام غاشا يكون كان ايه ارينا هو غاشا يكون عارف انه اي اجري بتعمل مسك اسمع يو ويلكم كلاتكم يغني لي يوهانس انكم واتو قري يعني يلنا ميكيل يتفلينا ونمسكن سماعتي راديو إرينا تسفان قبركا زي نبلو زلنا بصمونان كم منفوسن كم قالون كوسدو يعني يلنا